سلام كبرات تخاتلتي داسني اكسترا نحجا بستدالو علتا والزيناتات نزغري اب لامبيدوسا زتحالو ايرتراويانن كالوت سدتنياتاتن زغبر عدت اتا مسقل زملكت حبريتا دكتورات بزي دوب زبهال ودب بزعبا تكالات عنا تግራይ زوصو صبصب اب ኢትዮጵያ ትግራይ ኩናት ይካየደል ዘሎ ከባቢታት ኢትዮጵያ በሰንኪ ተናይ ትግራይ ኩነታት አምባሳደር መስሓባ ሆላንድ ንግዚኡ ክታበት ኮሮና ማሃብ ከም ዘቋረጸቶን ካለን ዘደሰ ዜናታት ሒዘልኩም መጽለኹ አብዛ ቻነል ድማ ናይ ወትር ተኻታተልተን ምዃን ሳብስክራይብ ክትገብሩ ብኽብሪ ይዕድመኩም ኣብ ዓመተ 2013 ኣስታት 466 ዝበዝሑ ኤርትራውያን ውሑዳት ከ ሶማላውያን ስደተኛታት ሒዛ ዝነበረ ጃልባ ኣብ ገማግም ባሕሪ ዓዲ ጣልያን ኣብ ከባቢ ደሴት ላምፔዱሳ ድሕሪ ምጥሓላ እቲ ካብ ተረፍ ምረፍ ናይታ ዝጠሓለት መርከብ ዝተሰርሐ መስቀል ኣብዚ ዓመት ኣብ ዓባይ ብሪጣንያ ዑደት ክገብር ከም ዝኾነ ተገሊጹ እዚ ኸ ህዝቢ ብዛዕባ ስደተኛታት ከምኡ ድማ ህይወቶም ኣብ ሓደጋ የእትዮም ዝጓዓዝዎ ከቢድ ዝኾነ ናይ ስደት መንገዲ ንምስትምሃርን ብዛዕባ ስደተኛታት ጸጎሞም ፍልጠት ንምዕባይን ከም ዝኾነ ውን ተሓቢሩ እታ ብናይ ዓባይ ብሪጣንያ ቤተ መዘክር ኣብ ዓመተ 2016 ዝተወነነት መስቀል ካብታ ኣብ ወርሒ 10 ናይ 2013 ዝጠሓለት መርከብ ካብ ተረፍ መረፍ ብሓደ ኣብ ላምፔዱሳ ኣብ ሓደ ቤተ ክርስቲያን ኣገልጋሊ ዝኾነ ውልቃ ሰብ ዝተሰርሐ ድሕሪ 3 ዓመታት ከኣ ነታ መስቀል ቤተ መዘክር ዓባይ ብሪጣንያ ክወንና እንከሎ ኣብዚ ዓመት ከኣ እታ መስቀል ብዛዕባ ስደተኛታትን ጸገማቶምን ኣፍልጦ ንምዕባይ ብዝብል ዕላማ بزي زغونه كفليت كم بعل مانشستر تركبن بوزحات عبايت كتماتات عباي بريطانيا عدت كتقبر كم ذكر اب عامه 2013 ورح 10 466 سدتنياتات زنبروا مركب مستحلت لعل 300 زقصرو ايرتراويان هيوتهم زسانو خوينم كابتا مركب كا 155 طرايوم بهيوت كدحنو زخالو نسوم كأنا بحنتي أب لامبيدوسا زلا بيت كريستيان أب استوسود لجيزي أبو توسيو زبهال أجل جالز تقبلهم كوينو كاب ترف مرف نايتا مركب لنفس وقفهم مسكال سريح دحر مهب نزحجي أب بيت مذكر عباي بريطانيا زلا مسكال كأ نزغرتهم هي وتم زسانو سدتنياتاتي سريحوا دوكاتر بزي دوب زبهال علم لخا ودب اب تግራይ بفلاطن بحافشان تكالات عنا علامه زغبره متقعت كم استغبره نزي دما اتريرو كم زقاوم افليطو ات زي منغستاوي ناي غبره سناي تكال اب تحجا وصيو زلو مغلصي اب تግራይ ناي تكالات عنا هنصاتات بفلاط تزميتهم عنيوم كوم دما كم زتبلاشو يغليص زلو ازي زي منغستاوي تكال كم زحبرو اب تግራይ كفرق ورحي 10 تخلته كساب زي مجمرتا ورحي 3 نام 106 بوتاتات كم زبصح كابتن زبصحن تكالات عنها اتن 700 كم زتزمتا خغلص انكلو كاب كله تزنبره تكالات عنا دما ات 1300 طراي يسرح كم زلون اب عدوا زركب حكمنا دما بفلاط كم زعنه ويغليصو اتي ناي غبره سناي تكالا مغلصيو وسيغو اب غله اب زوصح تكالات عنا بوتهدرات كم زتغوبه كساب زقرب اوان كا غليو بوتهدرات تسفيرو كم زله يغليصو بمسرت زي منغستاو تكالاو صيو زله مغلصي اما اكل تግራይ اب عبي عدي زبحال بوتا زركب هوسبيتال سراويت فدرال ኢትዮጵያ وغاتو يحكملو كم زلو اما غولات زركب حكمنا دما بسراويت ኤርትራ اب ጥቅሚ ይውዕል كم زليو ازي حكايم بزي دوب زبحال زي منغستاو ناي غبره سناي تكال زحبره بيت صحفة ودب حورات هاجرات أمو هاد قديات سبقونت أو تيواب زلو حبريتا كينات بحيال ملكوعي غتصل زلو بمخانو عب تقراي سبقو حاجزات ناب كل غبات صح كبيتكوين خمزلو حبيرو اتي ناي ودب حورات هاجرات تكال اب زوصو صبصب اب تግራይ محبراو قربات درجا كاب سرح وصاي كوينو اب زبحالو زلو غيزي اما اكل مبراق سميناو معرب دبوباو مبراق دبوبن تግራይ جينا حيال زخونه ግጭት يكايت كم زلو ابايتا بزلو مشارخته كم زرغاغو صحابيرو እዚ ውድብውን ከምቲ ኣብ ዝሓለፈ ዜና ዝተገልጸ ልክዕ ከምቲ ናይ ዶክተራት በዘይዶብ ዝበሃሉ ውድብ ዘውጾ ብዙሓት ማእከላት ጥዕና ብፍላጥ ዓንዩን ተዘሚቱን ከም ዘሎ ይጸብጺቡ እዚ ውድብ ወሲኹ ካብ ምዕራብ ትግራይ በሽሓት ዝቁጸሩ ዜጋታት ብብዝሒ ናብ ካልእ ክፋላት ትግራይ ተመዛቢሎም ይመጹ ከም ዘለውን እቲ ብሓይልታት ኣምሓራ ተታሒዙ ዘሎ ምዕራብ ትግራይ ከኣ ብፍላይ ኣብ መንእሰያት ዘተኮረ ዓሌት ዕላማ ዝገበረ ቅትለት ይፍጸመሉ ከም ዘሎ ገሊጹ بسنك زولك أتسأله خينات كأه زودب زدل سبعة وحجزات ناب كل تزوبا كبتصح كم زي كأله جليسيو نتيب كالوت تشعت زي منجستويان تكالات رديت ناب أمباسادر حبرات منجستات أمريكا أب ودب حبرات هاجرات زت سدد دبدب بزت أغساء
ኣብ ኢትዮጵያ በብዝሕ ኮሮና ዝልከፉ ሰባትን ናብ ናይ ጽኑዕ ሕሙማት ክፍሊ ዝኣትውን እንዳወሰኸ ብምምጽኡ ሕጽረት ሰብ ሰርሖም መስተንፈሲ መሳርሕን ኦክሲጅንን ከም ዘጋጠመ ትካል ጥዕና ማሕበረሰብ ሓቢሩ። እቲ ትካል ከም ዝበሎ በዝሕ መልከፍቲ እናወሰኸ ብምምጽኡ ማእከላት ሕክምና ልዕሊ ዓቕሚ ኣገልግሎት ኣብ ምሃብ ይርከባ። በዚ ምኽንያት ድማ ኣብ ትካላት ሕክምና ደገፍ ክረኽቡ ንዝመጹ ዝውዕል ቬንቲሌተርን ኦክሲጅንን ሕጽረት ከም ዘጋጠመ ወሲኹ ሓቢሩ። ኣብ ኢትዮጵያ ክሳብ ትማሊ ዝተገብረ ናይ ላቦራቶሪ ምርመራ 175,467 ሰባት ብኮሮና ዝተታሕዙ ኮይኖም 2,550 ሰባት ድማ ብሰንኪ ህይወቶም ሓሊፉ ተባሂሉሎ። ኮሮና ብፍላይ ንመስተንፈሲ ኣካላት ዘጥቅዕ ብምዃኑ በቲ ሕማም ኣዝዮም ናይ ዝተጠቕዑ ሰባት ህይወት ንምድሓን ቬንቲሌተርን ኦክሲጅንን ኣዝዩ ኣድላይ መሳርሒ እዩ። ኣብዚ እዋን ኣብ ኢትዮጵያ ኣገልግሎት ኣብ ምሃብ ዝርከቡ ብዝሒ ቬንቲሌተራት ካብ 500 ዝበዝሕ ስለ ዘይኮነ ብዝሒ ሓገዝ ሕክምና ዘድልዮም ሰባት ስለ ዝወሰኸን ኣብ ልዕሊ ትካላት ሕክምናን ሰብ ሞያን ፀቕጢ ብምፍጣር ልዕሊ ዓቕሚ ከይከውን ተሰጊዩሎ። እቲ ነዚ ሓበሬታ ዝዘርግሐ ትካል ኣብዚ እዋን ኣብ መላእ ሃገር ብዝሒ መልከፍቲ ኮሮና እንዳወሰኸ ይኸይድ ከም ዘሎ ዝገለጸ ኮይኑ ብፍላይ ብጽኑዕ ዝሓመሙ ሰባት ህይወቶም ንሓደጋ እንዳተቓልዐ ከም ዝርከብ ይሓቢሩ። ካልእ ምስ ኢትዮጵያ ብዝተሓሓዝ ድማ መንግስቲ ኢትዮጵያ ኣብ ኣየርላንድ ዝነበረ ኣምባሳደሩ ስሒቡ ከም ዘሎ ተገሊጹ። መንግስቲ ኢትዮጵያ ነቲ እሾቱ ደሰ ዝበሃል ኣምባሳደር ክስሕብ ተገዲድሉ ዘሎ ምኽንያት ሃገረ ኣየርላንድ ኣብቲ ኣብዚ እዋን ኩናት ዝካየደሉ ዘሎ ትግራይ ብዝምልከት ተሪር ዝኾነ መርገጺ ወሲዳ በምህላዋ እዩ። ነዚ ኣመልኪቱ ከዓ መንግስቲ ኢትዮጵያ ኣብቲ ናብ ኣየርላንድ ዝለኣኾ መልእኽቲ ሃገረ ኣየርላንድ እቲ ኣሉታዊ ዝኾነ ተረኣ እንድሕር ቀፂላቶ መንግስቲ ኢትዮጵያ ምስ ኣየርላንድ ዲፕሎማስያዊ ምቁራፅን ምዕፃው ኤምባስን ዝበፅሕ ስጉምቲ ክወስድ ይኽእል ብምባል መጠንቀቕታ ብምስዳድዩ ንሕጂ ኣምባሳደሩ ስሒቡ ከም ዘሎ ዘፍለጠ። ከም ዝፍለጥ ኣየርላንድ ንጉዳይ ትግራይ ልዑል ኣቓልቦ ብምሃብ ብዛዕባ እቲ ኩናት ህፁፅ ኣኼባ ክካየድ ኣብ ባይቶ ፀጥታ ውድብ ሕብራት ሃገራት ቀንዲ ፃውዒት ክትገብር ዝጸንሐት ሃገር እያ። ሃገር ሆላንድ ነቲ ብኦክስፎርድ ዝፈረየ ክታበት ኮሮና ኣስትራዜንካ ምሃብ ንግዚኡ ኣወንዚፋቶ ከም ዘላ ገሊጻ። እቲ ሃገር እቲ ክታበት ጎድናዊ ሳዕቤናት ክህልዎ ይኽእል ብዝብል ምኽንያት እያ ዜጋታት ምኽታብ ንግዚኡ ኣቋሪጻቶ ዘላ። ሃገራት ኣየርላንድን ኖርዌይን እውን እቲ ክታበት ኣብ መንእሰያት ምርጋእ ደም የስዕብ ብዝብል ምኽንያት ነቲ ምኽታብ ንግዚኡ ጠጠው ኣቢሎንኦ ዘለዋ ኮይነን ውድብ ጥዕና ዓለም ግና እቲ ክታበት ሓደጋ ምርጋእ ደም ከም ዘስዕብ ዝኾነ መርትዖ ከም ዘየለ ይገሊጹ። ትካል ተቆጻጻሪ መድሃኒታት ኢሮጳ ኣብዚ እዋን ኣብ ልዕሊ እቲ መድሃኒት ዳግማይ መርመራ ይገብር ከም ዘሎ ከፍልጥ እንከሎ ሃገራት ዴንማርክ፣ ኖርዌይ፣ ቡልጋርያ፣ ኣይስላንድ ከምኡ ድማ ታይላንድ ምጥቃም እቲ ክታበት ኣወንዚፎን እየን ዘለዋ። መንግስቲ ሆላንድ ኣብ ዘውፅኦ መግለጺ መንግስታት ዴንማርክን ኖርዌይን ዝርከበን ሃገራት ክታበት ኣስትራዜንካ ምሃብ ደው ምስ ኣበላ ነቲ ሳዕቤናት ንምግምጋም ነቲ ስጉምቲ ከም ዝወሰደ ይኣፍሊጡ። ከም ዝፍለጥ ሰበስልጣን ሆላንድ ኣስታት 12 ሚልዮን ብልቃጥ ኣስትራዜንካ ክገዝኡ ኣዚዞም ዝነበሩ ኮይኖም ከባቢ 300,000 ድማ ኣብ ዝመጽእ ሰሙን ከም ዝኣቱ ተፈሊጡሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።